በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ አሜን። ስንክሳር ዘወርሃ መስከረም ዕለት 1 አውደ ዓመት ቅዱስ ዮሐንስ አሜን። እንኳዕ ካብ ዘመነ ዮሐንስ ናብ ዘመነ ማቴዎስ አብጽሐና እንኳዕ አብጽሐና ንሓድሽ ዓመት ንአውደ ዓመት ቅዱስ ዮሐንስ አሜን። ስንክሳር ዘወርሃ መስከረም ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ካብ ኩሉ ክፉእ ዘበለ ክድሕኑ ድማ ንቅዱሳን ተማሕፀኑ ወላዲት አምላኽ አንደበት ኩንኒ ቅዱስ ሚካኤለይ ቅዱስ ገብርኤለይ ብየማንን ብጸጋምን ቁምለይ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ አብጽሐና መስከረም ዕለት 1 ዝኽበሩ ዓመታዊ ናይ ቅዱሳን በዓላት እዛ ዕለት ብጣዕሚ ክብርትን ልዕልትን እያ። ምክንያቱ ሓድሽ ዓመት ሓድሽ ህይወት ሓድሽ ተስፋን ሓድሽ በረኸትን ምእንቲ ክንረክብ ሕያዋይ አምላኽና ናብዛ ዕለት ስለ ዘብጽሐና ንዕኡ እንታይ ይኽፈሎ ተመስገን ካብ ምባል ሓሊፍካ ነዛ ዕለት ብዙሕ ስያሜታት እኳ እንተለዋ ካብኡ እዚአን እንጠቅስ ኣለና። ቅዱስ ዮሐንስ መጥምቁ ዮሐንስ ርእሰ ቅዱሳን ስለ ዝኾነ ብኡ ተሰየመት። ርእሰ ዓውደ ዓመት ናይ ዓውደ ዓመት ዓመታት ርእሲ እንቁጣጣሽ ንንግስቲ ሳባን ንንጉስ ሰሎሞንን ሓደ ዝገበረት ዕለት እያ። ዕለተ ማዕዶት ወይ ከዓ መሰጋገሪ ንብላ። ጥንተ ዕለታት ናይ ዕለታት መጀመርታ ንብላ። ዕለተ ብርሃን ናይ ሓድሽ ዓመት ብርሃን እንርእየሉ ንብላ። ካብ ኩሉ ብዝበለጸ ግን እዛ ዕለት ናይ ኣዝማናት መንግስተ ሰማያት ምሳሌ እያ። ኣረጊት ዓመት ናይዛ ዓለም ምሳሌ ክኸውን ከሎ እቲ ሓድሽ ድማ ናይ ሰማያዊ ህይወት ምሳሌ እዩ። ጳጉሜን ድማ ናይ ዘመነ ምጽኣት ምሳሌ እያ። በዝን ብካልእን ምክንያት ድማ እዛ ዕለት ክብርቲ እያ። ምንተ ንገብር እንታይ ንገብር? እግዚአብሔር አባና ብዙሕን ከቢድን ነገራት አይደልን እዩ እውን አይጽበን ንሱ ለዋህ እዩ እሞ ኣብ ሓድሽ ዓመት ካባና ምእንቲ ክንፋቐር ምእንቲ ንስሓ ክንኣቱ ዝቐንዐ ጎደናን ምእንቲ ክንመርፅን ጥራሕ እዩ ዝደሊ። ኣብዚ ዝተዋፈርናዮ ስራሕ ኩሉ ኣብ ዘለናዮ ኩሉ ሃገርን ንእግዚአብሔር ነኽብረሉ ንድንግል እመቤትና ማርያም ነፍቅር ንቅዱሳን ምእንቲ ክንዝክር ክንተግህ ይግበአና። እዚ ድማ ናይ ስላሴ ለውሃት ናይ ኣዶ ብርሃን ኣማላድነት ናይ ቅዱሳን ኩሎም ጸጋ በረኸት ይሕደረና አሜን ለይኩን። ዘመኑ ናይ ፍቕሪ ናይ ሰላም ናይ በረኸት ይግበረልና። ሊቀ መላእክት ቅዱስ ራጉኤል ዝተሸመሉ ዕለት እውን እዩ። ናይ ቅዱስ ሐዋርያ በርተሌሜዎስ ዕረፍቲ እዩ። ናይ ቅዱስ አባ ሜልኪ ዕረፍቲ እዩ። ብተወሳኺ ከዓ ኣቦና ጻድቅ ኢዮብ ካብ ሕማሙ ዝተፈወሰሉ ዝደሓነሉ ዕለት እዩ። ጻድቅ ኢዮብ ብማይ ተሓጺቡ ማየ ጸሎት ካብ ደዌ ዝነጽሃሉ ዝድሓነሉ እዩ። ንሕና ከዓ ኣብ ቅንያት ጳጉሜን ቅድሚ ሓድሽ ዓመት ምእታውና ዓመት መጸ ኩሉ ግዜ ብማይ ጸሎት ንሕጸብ ብኡኻ ንባረኽ አሜን። ራጉኤል ቅዱስ ራጉኤል ሊቀ መላእክት። ራጉኤል ማለት ናይ ብርሃናይ ሓለቓ ማለት እዩ። ሓለቓ ብርሃናት ክበሃል ከሎ ንፀሓይ ወርሒ ከዋክብትን ዝኣመሰሉ ብምልልላስ ንደቂ ሰባት ዝምግቡ ንኣዝርእቲ ንእንስሳ ንኣራዊት ብርሃን ዝምግብ ማለት እዩ። ራጉኤል ማለት ተበቃሊ ማለት እዩ። ዝብቀል ማለት ምብቃል ዝግብኦ ንጸላኢ እዩ። ናይ ደቂ ሰባት ጸላኢ ከዓ ዲያብሎስ እዩ። ስለዚ ቅዱስ ራጉኤል ንእግዚአብሔር ኣሚኖም ሕጊ እግዚአብሔር ኣልዮም ብፍርሓት እግዚአብሔር ኣምልኮቱ ዝፍጽሙ ኩሎም ዝሕልዎም ጸላኢ ዲያብሎስ ዘርሕቐሎም ናብኦም ብፍጥነት ብምምጻእ ድማ ዘናግፎም ማለት እዩ። ሄኖክ ምዕራፍ 6 ፍቕዲ 4 ንረኽቦ። ራጉኤል ማለት ናይ ሓያላት ሓያል እግዚአብሔር ማለት እዩ። ናይ ሓያላት ሓያል ዝበሎ ካብ ፍጥረታት ምድሪ ሓያል ዝበሃሉ ልዕሊኦም ምዃኑ ንምግላጽ ሓያልነቱ ብማንም ክግለጽ ዘይከኣል ንምግላጽ ብሓያልነት እስከ ዘይብሉ ምዃኑ ንምግላጽ እዩ። ስለዚ እግዚአብሔር ሓያል ናይ ሓያላን ሓያል ምዃኑ ዝገልጽ ትርጉም ኣለዎ። ራጉኤል ማለት ጽኑዕ እግዚአብሔር ማለት እዩ። ናይ እግዚአብሔር ኣምላኽ ጽኑዕነት ንምጉላሕ ጽኑዕ ኢልዎ።
እግዚአብሔር ዘይወላወል ዘይክሕድ እዩ ንምባል እዚ ስያሜ ተዋሂብዎ እዩ። ናይ እግዚአብሔር ጽንዓት ዘርኢ ትርጉም ዘለዎ ስያሜ እውን እዩ። በረኸትን ረድኤትን ናይ ቅዱስ ራጉኤል ይሕደረና። ናይ ሊቀ መላእክት ቅዱስ ራጉኤል ስልጣንን አገልግሎትን ድማ እዚ እዩ። አዴና ቅድስተ ቅዱሳን ድንግል ማርያም ኣብዚ ዓለም ነቢራ ኣብ መበል 64 ዓመታ ምስ ዓረፈት ስጋኣ ተወሲዱ ኣብ ትሕቲ ዕፀ ህይወት ክዓርፍ ከሎ ሓቢሩ ዝኸደን ንስጋኣ ብማዕጠንቲ ዕጣን ዝዓጠረን ዝነበረ ንፍቁረ እግዚእ ንቅዱስ ዮሃንስ ሕብስቲ ዝመገበ መልአኽ ቅዱስ ራጉኤል እዩ። ኣብ ልዕሊ ብርሃናይ ዝተሾመ መልአኽ እዩ። ካብ ኣዳም ሻውዓይት ወለዶ ዝኾነ ኣብ ቅድሚ እግዚአብሔር ኩሉ ተግባር ስርሑ ዝሰመረሉ ስጋብ ሕጂ ሞት ዘይቀመሰ ጽላሎት ሞት ዘይዓረፎ ነቢይ ሄኖክ ካብ ቅዱሳን መላእክቲ ሓደ ዝኾነ ተበቃሊ ጸላኢ ራጉኤል ኣብ ልዕሊ ብርሃናት ዝሰልጠነ እዩ ክብል ብዛዕባኡ ተዛሪቡ እዩ። እግዚአብሔር ንዓለም ክቆጻጸራ ዝሾሞ ነቢይ ዓቢ ቅዱስ መልአኽ እዩ። ድርሳነ ራጉኤል ዘጥቅምቲ ገጽ 23 ንረኽቦ። ሓድሽ ሰማይን ሓድሽ ምድርን ንምትካእ ንዓለም ንምልዋጥ ስልጣን ዝተዋህቦ ቅዱስ መልአኽ ቅዱስ ራጉኤል እዩ። ናብ ናይ እግዚአብሔር ክብሩ ኣዳራሽ ከኣቱ ክወፅእ ስልጣን ዘለዎ ምስ ኪሩቤልን ሱራፌልን ሓቢሩ ኣብቲ ናይ ፈጣሪና ክብሪ ጎይትነቱ ዙፋን ዝቐውም እዩ። ቅዱስ ራጉኤል እዩ። ንሎጥን ሰበይቱን ደቁን ካብ እሳተ ጎመራ ዘድሓነ መርገም በልዓም ናብ መረቓ ዝቐየረ ቅዱስ ራጉኤል እዩ። በረኸት ይሕደረና። ናይ ቅዱስ ራጉኤል ስነ ስእል። ኣብ ናይ ቅዱስ ራጉኤል ስነ ስእል እንርእዮ በዓል 4 ርእሲ ንስር ካብ ኣርባዕቱ ኪሩቤል ሓደ ገጽ ንስሪ እዩ። ጸዋርያን መንበረ ስላሴ 4 እንስሳ እዮም ይስከምዎ ክበሃል ከሎ ሳእኒ ንሰብ ከም ዝስከሞ ንማለት እዩ እምበር ክኢሎሞ ኣይኮኑን። እሶም ከዓ ገጸ ሰብእ፣ ገጸ እንስሳ፣ ገጸ ንስር፣ ገጸ አንበሳ ዘለዎም እዮም። ነቢይ ሕዝቅኤል ነፍሲ ወከፎም 4 ገጽ ነበሮም። ብቕድሚት ገጸ ሰብእ፣ ብየማን ክንፎ ገጸ እንስሳ፣ ብጸጋማይ ክንፊ ገጸ ብዕራይ፣ ብድሕሪት ገጸ ንስሪ ዝመስሉ ነበሩ ኢሉ ኣብ ቅዱስ ሕዝቅኤል ምዕራፍ 1 ካብ 6 እስካብ 13 ካብዚ ንርድኦ ነገር 4 ገጽ ካብ ዘለዎም ኪሩቤል ሓደ ንስሪ ምዃኑ እዩ። ቅዱስ ራጉኤል ድማ ናይዞም ኪሩቤል ሓለቓ ብምዃኑ በዚ ምኽንያት ማለት ንሶም ዙፋን ተሰከምቲ እሱ ድማ ኣብ ጥቓኦም ምዃሙ ናይ መንበረ ስላሴ ሓላዊ ብምዃኑ በዚ ብጽሒት ኣገልግሎቱ ሓቢሩ ክሰኣል ክኢሉ እዩ። ቅዱስ ያሬድ ኣብ ድጓ ድማ 4 እንስሳ ኣልቄንጥሩ ከም ዝበሃል ንስሪ ብፊት ንፊት ኣይረኣዩን በቲ ሓደ ብዝመርሖም ይኸዱ። ንሶም ነፍሲ ወከፎም 4 ገጽ ክህልዎ ከሎ ከየዕረፉን ከይድኸሙን ዘመስግኑ እዮም ብምባል ጽሒፍ እዩ። ብተወሳኺ መላእኽቲ ነገደ ሱራፌልን ነገደ ኪሩቤል ብምባል ይኸፈሉ። ኣብ ነገደ ሱራፌል በዓል ቅዱስ ሚካኤል፣ ቅዱስ ሩፋኤል ወዘተ ክኾኑ ከለዉ ነገደ ኪሩቤል ከዓ ቅዱስ ገብርኤል፣ ቅዱስ ራጉኤል ወዘተ የጠቓልሉ። ስለዚ ቅዱስ ራጉኤል ነገዱ ካብ ነገደ ኪሩቤል እዩ። ኣብዚ ነገድ ኪሩቤል ኣልቄንጡራ 4 ኣራእስ ንስር ሓለቓኦም ቅዱስ ራጉኤል እዩ። በዚ ምኽንያት ሓቢሮም ክሰኣሉ ክኢሎም እዮም። ብተወሳኺ ከዓ ቅዱሳን መላእኽቲ ከከም ስርሖም መፍለይ ስነ ስእሎም ምስኣል ልሙድ እዩ። ንኣብነት ቅዱስ ሚካኤል ምስ ቅድስቲ ኣፎምያ፣ ቅዱስ ገብርኤል ምስ 3 ደቂቅ፣ ቅዱስ ኡራኤል ምስ እዝራ ሱቱኤል ከም ዝሰኣሉ ማለት እዩ። በዚ መሰረት ቅዱስ ራጉኤል ኣቃቤ መንበር እዩሞ ንመንበረ ኣጋእዝተ ዓለም ስላሴ ዝስከሙ ኪሩቤል ካብ ምስ ገጽ ንስሪ ሓቢሩ ክሰኣል ክኢሉ። ኣሜን። በረኸቱ ይሕደረና። ሊቀ መላእክት ቅዱስ ራጉኤል ካብ ኣምላኽ ዝተዋህቦ ቃል ኪዳን። እግዚአብሔር ኣምላኽ ብሽሙ ንዝተኣመኑ ቅዱሳን ጻድቃን ሰማዕታት ሃዋርያት ዘወትር ብዘይምቁራጽ ስሙ ብምጽዋዕ ቅዱሳን መላእኽቲ ኩሉ ቃል ኪዳን ሂብዎም እዩ።
ቃል ኪዳኑ ከዓ ዘለዓለማዊ ፈጺሙ ዘይሓልፍ እዩ። ንሊቀ መላእክት ቅዱስ ራጉኤል እውን እዚ ቃል ኪዳን ተዋሂብዎ እዩ። ኣምላከ ቅዱስ ራጉኤል ይቅረ በለለይ ብምባል ሓንቲ ቃል እኳ እንተተዛረበ ከም ፈታውየይ ኣብርሃም ፍቁረይ ይስሐቅ ከም ዘኽበርክዎ ከም ክቡር ያዕቆብ ክብርን መጎስን ክህቦ እየ። ኣኽሊል ኣብ ርእሱ እውን ክደፍኣሉ እየ። ነዊሕ ዕድመ ክህቦ እየ ክብል ቃል ኪዳን ቃሉ ሂብዎ እዩ ኣምላኽና እግዚኣብሔር። ሊቀ መላእክት ቅዱስ ራጉኤል መስከረም 1 ካብ ሊቃነ መላእክቲ ኣብ መበል 4ይ ደረጃ ኮይኑ ዝተሾመላ ዕለት እያ። ጉንበት 1 ንቅዱስ ሄኖክ ምስጢራት ዝገለጸሉ በዓሉ እዩ። ኣማላድነቱን ረድኤቱን ሓለዋኡን ጸሎቱን በረኸቱን ምስ ኩላትና ይኹን ኣሜን። ቅዱስ በርተሎሜዎስ ኣህጉረ ስብከቱ ወንጌል ክሰብኽ ብዕጫ ዝበጽሖ ኣዋልድ ትበሃል ዓዲ እያ። ኣልዋሕ ትበሃል ዓዲ እያ። ቅዱስ ጴጥሮስ ከብጽሖ ናብ ኣልዋሕ ከደ። ናብቲ ከተማ ንምእታው ምኽንያት ደለዩ እሞ ቅዱስ ጴጥሮስ ንቅዱስ በርተሎሜዎስ ኣትክልተኛ እዩ ኢሉ ንሓደ ሃብታም በዓል ሕርሻ ወይኒ ነዚ ቦታ ክሕልወሉ ባርያ ገይሩ ሸጦ። እቲ ሃብታም ሰብኣይ ከዓ ንበርተሎሜዎስ ብ300 ዲናር ገዚኡ ሒዝዎ ኸደ። ቅዱስ ጴጥሮስ ነቲ ገንዘብ ሓቢኡ ንቅዱስ በርተሎሜዎስ ንኽምጽውቶ ነጊሩ ሃቦ። ንሱ ከዓ ናብ ኢየሩሳሌም ተመልሰ። ቅዱስ በርተሎሜዎስ ኣልዋሕ ምስ ኣተወ ሓላፊ ሕርሻ ወይኒ ኮይኑ 40 መዓልቲ ተቐመጠ። ወንጌል ዘይምስባኹ ብሓዘን እንዳኣልቀሰ ብጸሎት ናይ ጎይታናን ኣምላኽናን ኢየሱስ ክርስቶስ ተማሕፀነ እሞ እቲ ዓዲጉ ዘምጽኦ ዋና ሕርሻ ወይኒ ናብቲ ቦታ ሕርሻ ክርኢ ምስ መጸ ብመርዛም ተመን ተነኺሱ ሞተ። ኩሎም ሰባት ተኣኪቦም ኣብ ሓዘንን ልቕሶን ከለዉ ቅዱስ በርተሎሜዎስ ግና ናብ ጎይታና ኢየሱስ ክርስቶስ ድሕሪ ምጽላይ ነቲ ዝሞተ ሃብታም ዋና ሕርሻ ወይኒ ካብ ሞት ኣተንስኦ። ድሕሪዚ እቲ ኩሉ ህዝቢ ብኣምላኽ ቅዱስ በርተሎሜዎስ ኣሚኖም ተጠመቑ። ቅዱስ በርተሎሜዎስ ኣብ ካልኦት ሃገራት እውን ከይዱ ኣስተምሂሩ እዩ። ኣምላኽና መድሓኒና ኢየሱስ ክርስቶስ ንቅዱስ በርተሎሜዎስ ናብ በርበር ከይዱ ወንጌል ክሰብኽ ኣዘዞ። ረዳኢ ክኾኖ ከዓ ንቅዱስ እንድርያስ ካብ ደቂ መዛሙርቲ ለኣኸሉ። ሰብኣ እታ ሃገር ግና ኣዝዮም ክፉኣት ነበሩ። ኣብ ቅድሚ ሃዋርያት ብኣስማት ብዘደንቕ ተኣምራት እንዳረኣዩ ትምህርቶም ዘይቐበሉ ሰባት ኮኑ። ኣብቲ እዋን ኣምላኽና መድሓኒና ኢየሱስ ክርስቶስ ሰብ ካብ ዝበልዑ ሓንቲ ሃገር ገጸ ከልብ ሰደደሎም። ነቲ ገጸ ከልብ ከዓ ክእዘዞምን ካብቲ እሶም ዝበልዎ ከይወፅእ ኣዘዞ። ሃዋርያት ዳግማይ ናብታ ዓዲ ምስ ኣተዉ ክበልዕዎም ምእንቲ ሓያል ኣራዊት ኣምጺኦም ሰደደሎም እሞ እቲ ገጸ ከልብ እውን እንዳመንጠለ በብሓደ በልዖም። ነቲ ዝረኣዩ ሰብኣ በርበር ኣዝዮም ፈርሑ። ብስንባድ ጥራሕ እውን ዝሞቱ ኣለዉ። ኣብቲ ትሕቲ ኢድ ሃዋርያት ከዓ ወደቑ። ካብዚ ዝተላዕለ ኩሎም ሰብ እታ ሃገር ብጎይታናን ኣምላኽናን ኢየሱስ ክርስቶስ ተኣዚዞም ተጠመቑ። ኣሜን። ንሃዋርያት ከዓ ተኣዘዝዎ እሞ ንሃዋርያት ከዓ ቤተ ክርስቲያን ሰሪሖም ካህናት ሸይሞሙሎም ናብ ካልእ ሃገር ከዱ። ድሕሪዚ ቅዱስ በርተሎሜዎስ ንእግዚኣብሔር ዘይፈልጡ ኣብ ገምገም ባሕሪ ዝነበሩ ሰባት ከይዱ ብስም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቢኹ ብዙሕ ተኣምራት ብምግባር ኣምሂሩ ኣጥሚቕዎም እዩ። ካብ ዝሙት ናብ ንስሓ ክምለሱ ኣዘዞም። ናይ ከሓዲ ንጉስ ኣግሪጳ ሰበይቱ ብትምህርቱ ኣሚና ተጠመቐት። ንጉስ ኣግሪጳ እውን ብዛዕባ ሰበይቱ ምስ ሰምዐ ኣዝዩ ብምቁጣዕ ንቅዱስ በርተሎሜዎስ ሒዙ ብዙሕ ምሳሰቃዮ ሑፃ ኣብ ዝመልኦ ከረጢት ኣእትዩ ብሂወቱ ናብ ባሕሪ ደርበዮ። ቅዱስ በርተሎሜዎስ ድማ ተጋድልኡ ብግቡእ ፈጸመ። ኣምላከ ቅዱሳን እግዚኣብሔር ከዓ ናይ ምሕረት ቃል ኪዳን ሃቦ። ነብሱ ካብ ስጋኡ ተፈልየት። ንስጋኡ ከዓ ባሕሪ ብፍርሓት ኣውፂኣ ኣብቲ ገምገም ኣንበረቶ እሞ ኣብኡ ኢዱ ከዓ ሓረገ ወይኒ ዓምቢባ ኣፍርያ ተረኺባ። ምእመናን ከዓ ንስጋኡ ብኽቡር ገኒዞም
ቀበርዎ። በረኸቱ ኣይፈለየና። እግዚአብሔር ኣምላኽ ብጸሎቱ ይምሓረና ኣሜን። ጻድቅ ኣባ ሚልኪ ዘቁልዝም። ኣብዚ ዕለት ኣብ ልዕሊ ፈረስ ተወንጢሑ ብንጹህ ወርቅን ብሩርን ንነዳያን በቲኑ ዝሃበ ኣባ ሚልኪ ዘቁልዝማዊ ዕረፍቲ እዩ። ዘረወ ወርቆ ወሃበ ንነዳይ። ናይዚ ጻድቅ ኣቦ ወለዱ ካብ ላዕላይ ግብጺ ቁልዝም ካብ ሰብ ጸጋ ሃብታማት ስድራ እዮም። ብጸሎትን ብጾሙን ናብ እግዚአብሔር ለሚኖም ብመብጽዓ ዝረኸበዎ ውላዶም እዩ። ኣባ ሚልኪ ብሉይን ሓዲስን ኩሉ ምስ ተምሃሩ ሃብቲ ስድሮኦም ንድኻታት ብምሃብ ናብ ገዳም ኣትዮም መነኮሱ። ብዓብይ ተጋድሎ እውን ይነብሩ ነበሩ። ካብቶም ሓደ ሹም ዓዲ ወዱ ገበል ውሒጥዎ ኣባ ሚልኪ ግን ነቲ ገበል ጸዊዖም ትፍኣዮ ምስ በልዎ ብዘይ ሓደ ጉድኣት ምስ ሙሉእ ጥዕንኡ እዩ ህፃን ካብቲ ገበል ወፀ። ኣብ ውሽጡ ዝሓደረ ከይሲ እውን በኒኑ ጠፍአ። ወናሁ ወሃብክኩሙ ስልጣነ ትኪዱ ዲበ ኣቃርብት ወዲበ ኣራዊተ ምድር ወዲበ ኩሉ ሃይለ ጸላኢ ወኣልቦ ዘይነክየኩሙ ይብል ኣብ ሉቃስ ምዕራፍ 10 ፍቕዲ 19። ጻድቅ ኣባ ሚልኪ ቤተ ክርስቲያን ክሰርሑ ከለዉ ባዕሎም ብተኣምራት መሰረተ እምኒ ይተኽሉ ነበሩ። ን300 መነኮሳት ኣቦ ብምዃን ብተኣምራቶም ንሰብኣ ሮምን ፋርስን ኣእሚኖም እዮም። በዓቲ ዓጽዮም ክነብሩ ምሒሎም ምስ ኣተዉ ሰይጣን ጸላኢ ሰናያት ንምሓልኦም ከፍርስ ሓሲቡ ኣብ ልዕሊ ጓል ንጉስ ሮም ሓዲሩ ኣሕመማ እሞ ዓበደት። እንዳወየት ከዓ ብጀካ ኣባ ሚልኪ ዘድሕነኒ የለን እንዳበለት ከዓ ትጭድር ነበረት። እቲ ንጉስ ከዓ 400 ሰራዊት ኣኸቲሉ ንኣባ ሚልኪ ደልዮም ከምጽእዎ ንዓሻኽሩ ንሰራዊቱ ኣዘዞም። እንተዘይኣምጽእዎ ከዓ ከም ዝሞቱ ነገሮም። እቶም ሰራዊት ንጉስ ንኣባ ሚልኪ ረኺቦሞ ከዓ ንኺድ በልዎ። ካብ በዓቶም ከም ዘይወፁ ሓበርዎ እሞ ንሶም ከዓ ምስኦም እንተዘይከይዶም ንጉስ ከም ዝቐትሎም ነገርዎም። ኣባ ሚልኪ ከዓ ሓዚኖም ናብ እግዚአብሔር ጸለዩ። ኣብቲ እዋን ደመና ተሰኪሙ ናብ ሮሜ ኣብጽሖም። ኣባ ሚልኪ ከዓ ጸልዮም ነቲ ጋኔን ገሲጾም ካብ ጓል ንጉስ ኣውጽዎ። ድውያነ ፈውሱ ሙታነ አንስኡ እለ ጸምእ አንጽሁ ኣጋንንቲ ኣውጽኡ በከንቱ ዘነሳእኩሙ በከንቱ ሃቡ በጸጋ ዘነሳእኩሙ በጸጋ ሃቡ ይብል ማቴዎስ ምዕራፍ 10 ፍቕዲ 8። ድሕሪዚ ኣባ ሚልኪ 14 ሰባት ዘይስከምዎ እምኒ ነቲ ሰይጣን ኣሲሮም ኣሰኪሞም ኩሉ ግዜ እንዳረኣዮም ናብ ገዳሞም ኣምጽእዎ። ኩሉ ሰብ እንዳረኣዮም ናብ ገዳሞም ኣምጽእዎ። ኩሉ ሰብ ከዓ ኣዝዩ ርእዩ ከዓ ኣዝዩ ብምግራም ተደነቀ። መዕፀዊ በዓቶም ከዓ ገበርዎ። ኣጋንንቲ ገረሩ ለነ በስምከ ይብል ሉቃስ ምዕራፍ 10 ፍቕዲ 17። ከም ዝበሉ ሃዋርያት ነቲ ሰይጣን ከዓ ንሰብ ከየሳቒ ኣወጊዙ ሰደዶ። ኣባ ሚልኪ ዳግማይ ፈተና ከየጋንፎ በዓቱ ዓጽዩ ተቐመጠ። ድሕሪ ምምንኳሱ 45 ዓመት ምስ ኮኖ ብሽምግልና ጽቡቕ ስራሕ ዝሰርሑ ኩሎም ክምሕሮም እየ ኢሉ ኣምላኽና መድሓኒና ኢየሱስ ክርስቶስ ዘለኣለማዊ ናይ ምሕረት ቃል ኪዳን ሃቦ። ግዜ ዕረፍቱ ምስ በጽሐ ከዓ ኣባ እንጦኖስ መቃርስ ሲኖዳ ቡሶይ ጳኩሚስ ተገሊጾሙሉ ክቡር ሓውና ናባና ነዓ ኢሎም ብሰላም ዓሪፉ። በረኻቶም ኣይፈለየና። እግዚአብሔር ኣምላኽ ብጸሎቶም ይምሓረና ኣሜን ለይኩን። መስከረም 1 ዝኽበሩ ዓመታዊ ናይ ቅዱሳን በዓላት ርእሰ ኣውደ ዓመት ቅዱስ በርተሌሜዎስ ሃዋርያ፣ ቅዱስ ማር ሚልኪ ትሩፈ ምግባር፣ ቅዱስ ራጉኤል ሊቀ መላእክት፣ ቅዱስ ኢዮብ ተዓጋሲ። ኣሜን። ወርሓዊ በዓላት ድማ ልደታ ለወላዲተ ኣምላክ ቅድስቲ ድንግል ማርያም ኣዴና። ኣሜን። መጽሓፈ ነቢይ ኢሳያስ ከዓ ሃብዎ። ነዚ መጽሓፍ እንተቀልዖ ከዓ እዚ እንተጸሕፎ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ መንፈስ ቅዱስ ኣብ ልዕለይ
እዩ። ንምሩኻት ክምልስ ንዕውራት ምርኣይ ንግፉዓት ከዓ ምውፃእ ሓራ ክሰብኽ ሕሪት ዓመት እግዚአብሔር እውን ክሰብኽ ለኣኸኒ ይብል ሉቃስ ምዕራፍ 4 ፍቕዲ 17 ኣሜን። ጸሎትን በረኸትን ናይ ኩሎም ቅዱሳና ምስ ኩላትና ይውዓል። ሓድሽ ኣውደ ዓመት ሓድሽ ዓመት ይግበረልና። ዓመተ ሰላም ዓመተ ፍቕሪ ይግበረልና። ኣሜን። ካብ ኣናብባ ካብ ዜማ ኩሉ ዘንጠብክዎ ድማ ብኣፈ ቅዱሳን ትጓሃል መላእክቲ ተኣረመለይ። ኣሜን ኣሜን ወኣሜን ወሉ ኩሎም መላእክቲ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአብሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራክ አዚዝ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ በክዳንቺ አሜን አሜን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።